praise the Lord, O my soul. I will praise the Lord in my life. I will sing praises to my God as long as I exist. Do not trust in the princes, nor in the children of men, in whom there is no salvation. Their spirit shall go forth, and all they shall return to their earth, and they shall all return to their earth. In that day all their thoughts shall perish. Blessed is he whose helper is the God of Jacob, whose hope is in the Lord his God, who made heaven and earth, the sea, and all things in them, who keeps truth forever, who executes judgment for the oppressed, who gives food to the hungry. The Lord looses the bound, the Lord sets up the broken down, the Lord gives wisdom to the blind, the Lord loves the righteous. The Lord preserves the strangers, he accepts the orphan and widow, but he will destroy the way of sinners. The Lord shall reign forever, and your God, O Zion, from generation to generation. Alleluia. Amen. Hallelujah. مزمور نبل 247 هللويا نأملخنا بمزمور مقدسنا እዩ ጥዑም እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስሉላት እስራኤል ይእክባሎ ንልቦም ተሰብሪ ይፍውስ ንቅሳሎም ይዝነን ቁጽሩ ካብቲ ይቆጽር ንኹላቶም በብስሞም ይሰሜን ጎይታና ዓብዪ ኃይሉ ብርቱዕ እዩ ምስትውዓሉ ወሰን የብሉን እግዚአብሔር ንትሑታት ይድግፎም ንረሲዖም ግና ኣብ ምድሪ ይውድቖም ንእግዚአብሔር ብምምሳው ዘምሩሉ ንኣምላኽና ውዳሴ ብመሰንቆ ዘምሩሉ ነቲ ንሰባያት ብደመና ዘጐልብብ ንምድሪ ዝናብ ዘዳብብ ናብ ኣኽራን ሳዕሪ ዘብቁል ነቲ እንስሳ ንዝምረዱ ጨጫዊት ኳኻትን ዝምግብ ዘምሩሉ ንሓይሊ ፈረስ ኣብህጎን በጋር ስጋ ይሕጐስን እግዚኣብሔር በቶም ዝፈርሕዎ ንጸጋውን ዝጽበዩ ይሕጐስ መሃረት መዓልቱ ኸ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩ እሞ ወይ ኢየሩሳሌም ንእግዚአብሔር ኣመስግኒ ወጽዮን ንኣምላኽ ክወድሲ ኣብ ወሰናትኪ ሰላም ይገብር ብሰብ ሕፅርና የጽግበኪ ትእዛዙን ኣብ ምድሪ ይሰድድ ቃሉ ቀልጢፉ ይጐይ ንበረድ ከም ጽምሪ ይህብ ንኣሳሒታ ከም ሓሙሽቲ ይብትኖ ንበረዱ ከም ረፍራፍ ይደርብዩ ኣብ ቅድሚ ቁሪ ኸመን ይቐውም ቃሉ ይሰድድ እሞ የንክኾ ንፋስ የነፍስሞ ማየት ይውሕዙ ቃሉን ያዕቆብ ስርዓታቱን ፍርድታቱን እስራኤል ነገረን ንኻልኦት ኣሕዛብ ከም ዝፈልጥ ኣይገበረሎምን ፍርድታቱ ኸ ኣይፈለጡን ሃሌሉያ አሜን። ሃሌሉያ ሃሌሉያ። እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣብትን ፀሓይን ወርሕን ኣመስግንዎ ኣብትን ብሩሃት ከዋኽብቲ ኣመስግንዎ ኣብቶም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹምን ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚኣብሔር ካብ ምድሪ ኣመስግንዎ ኣቶም ገበላት ባሕርን መዓሙቕን ኩልኹም ኣቶም ሓውን በረድን ኣሳሓይታን ግመን ቃሉ ተስልጥ ህበውላን ኣቶም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕብዛትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣጓዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርማው ኣብ ልዕሊ ሰማያትን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀርነ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዘቕርቦ ህዝቢ የመስግኑ ኣሎ ሃሌሉያ አሜን። ሃሌሉያ Logos Kyrios, Parikos Ioannis, Evangelium Lucas, Lord Urexin Jesus Christos, ለክብረ መንግሥቱ ይደሉ ስብሐት ለዓለመ ዓለም ወንጌል ሉቃስ ምዕራፍ 2 ፍቅዲ 25 ክሳብ 32 ንሁ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርህ ንጽንዕ እስራኤል ዝጽበ ነበረ መንፈስ ቅዱስ ድማ ነበረ ነቲ መሲሕ እግዚኣብሔር ከይረኣዮም ሞት ከም ዘይርኢ ድማ ብመንፈስ ቅዱስ ተገለጸሉ ነበረ ብመንፈስ ከዓ ናብ ቤት መቕደስ መጸ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ ስምዖን ድማ ብኢዱ ሓቆፎ ኣምላኾም ከምዚ እናበለ ባረኾ ኦ ጐይታይ ነቲ ንኣሕዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝብ ዘዳለኻዮ ምድሓንካ ኣዒንተይ ካብ ረኣያስ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ኣሜን ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ሎሚ ኩሉ ሰዓት ንሰግደልካ ኣለና ኣሜን
about to stand before the just judge, terrified and trembling because of my many sins. For a life spent in pleasures deserves condemnation. But repent, O my soul, as long as you dwell on earth, for inside the grave dust is not praised, and in death no one remembers, neither indeed does anyone give thanks. Therefore arise from the slumber of laziness and entreat the Savior, repenting and saying, God, have mercy on me and save me. Litanies 2. If life were everlasting and this world ever existing, you would have an excuse, O my soul. But if your wicked deeds and ugly evils were exposed before the just judge, what answer would you give while you were lying on the beds of sin, negligent in disciplining the flesh? O Christ, our God, before your awesome seat of judgment I am terrified, and before your council of judgment I submit, and from the light of your divine radiance I tremble. I, the wretched and defiled, who lies on my bed negligent in my life, but I take example of the publican, beating my chest and saying, O God, forgive me, and have mercy on me, a sinner. O Holy Virgin, overshadow your servant with your instant help, and keep the waves of evil thoughts away from me. And raise up my ailing soul for prayer and vigil, for it has gone into a deep sleep. For you are a capable, compassionate, and helpful mother, the bearer of the fountain of life, my King and my God, Jesus Christ, my hope. O ጌታ በዛ ሌት እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጐይታ ከምቲ ኣባኻ ተወኪልናዮ ዘለና ምሕረትካ ኩሉ ትኾነልና ዓይንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላዊ ስናት ንዱስ መዓና ኦ ጐይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና ተሕቁበናን ኣሜን ኦ ጐይታ ብሩኽ ኢኻ እሞ ፍርድኻ መሃረኒ ኦ ጐይታ ብሩኽ ኢኻ እሞ ሓቅነትካ ኣረዳእኒ ኦ ጐይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጐይታ ምሕረትካ ንዘለኣለም ይነብር ኦ ጐይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትንፀገኒ ኦ ጐይታይ ንዓኻ በዲለየ እሞ መሓረኒ ንነፍሲ ኣድሕና እናበልኩ ይፅሊ ኣለኹ ኦ ጐይታይ ኣባኻ ተወኪል ኣለኹ እሞ ኣድሕነኒ ፈቓድካ ክገብር ከዓ መሃረኒ ንስኻ ኣምላኽ ይፈትፋል ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርካ ከዓ ናብ ኩንዓት ልቢ ትምፃእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓት ንዘለኣለም ዓለም ኣሜን ኦ ልዑል ጐይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣትፅባሕ ሓቅነትካ ድማ ለይተለይ ተእዘንቱ ውዳሴ ስሉስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንተና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ ጐይታ መሐረና ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሰዓትን ንዘለኣለሙ ዓለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጐይታ ሓጢኣትና ሕደገልና ኦ ጐይታ በደልና ይትጽብጽበልና ኦ ጐይታ ኣበሳና ይቕረበለልና ኦ ጐይታ ንሕሙማት ህዝብኻ ብፀሓዩ እሞ ምእንቲ ቅዱስ ስምካ ኢልካ ፈውሶም ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ዓርፍ ኦ ካብ ሓጢኣት ንጹህ ዝኾንካ ጐይታ መሐረና ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና ልማኑና ኸዓ ተቐበለልና ክብርን ምስጋናን ብፍጹም ማዕርግ ቅድስና ንዓኻ ይግባእ ኣሜን ኦ ጐይታ መሐረና ኦ ጐይታ መሐረና ኦ ጐይታ ባርኸና ኣሜን ኦ ጐይታ ብኣት ግበረና ምስጋና ከምዚልና ክንጸልይ ኣብ ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ እንጀራና ሎሚ ሀበና ንሕና ንዝበደሉና በደሎም ክንታሕልና በደልና ዘና ኣኩፋ ድነና እምበር ኣብ ፈተና ይግጥመና
መንግሥትን ኃይልን ክብርን ዘላለም ናትካይማኒ ኦዝቲ ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕና ኸይዱ ገለገ ብስራውን ድግም ዓደ እግዚአብሔር ጌታ ሰራዊት ሰላም ለክለኹ ሰባበኒ ሰብረከ ብረሃብ ሰምሮኺ ኦም ጸጋ እግዚአብሔር ሳኺዩ ኦ ብሴት ደስ ይበልኪ ኃጢአትና ሓልበልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምለና Lord, to you we ask you, O Saint, full of glory, ever virgin and true purpose, the Mother of Christ, lift up our prayers unto your beloved Son, that he may forgive us our sins. Hail to the Holy Virgin, who bore for us the true light. Christ our God, ask the Lord on our behalf that he may have mercy on our souls and forgive us our sins. O Virgin Mary, the Holy Theotokos, the trusted advocate of the human race, intercede on our behalf before Christ, whom you bore, that may have grant us the forgiveness of our sins. Hail to you, O Virgin, the right and true Queen. Hail to the pride of our race you bore for us Emmanuel. We ask you, remember us, our trusted advocate, before our Lord Jesus Christ, that he may forgive us our sins. We exalt you, the Mother, the true light. We glorify you, O Saint the Theotokos, for we have brought forth unto us the Savior of the whole world. He came and saved our souls. Glory be to you, our Master, our King, Christ, the pride of the apostles, the crown of the martyrs, the joy of the righteous, the firmness of the churches, the forgiveness of sins. We proclaim the Holy Trinity in one Godhead. We worship him. We glorify him. Lord have mercy, Lord have mercy, Lord bless us. Amen. We believe in one God, God the Father, the Almighty, who created heaven and earth and all things seen and unseen. We believe in one Lord Jesus Christ, the only begotten Son of God, begotten of the Father before all ages, light of light, true God of true God, begotten, not created, of one essence with the Father, by whom all things were made, who for us men and for our salvation came down from heaven and was incarnated of the Holy Spirit and of the Virgin Mary and became man. And he was crucified for us under Pontius Pilate, suffered and was buried. And on the third day he rose from the dead according to the Scriptures, and ascended into the heavens and sat at the right hand of his Father. And also he is coming again in his glory to judge the living and the end, whose kingdom has no end. Yes, we believe in the Holy Spirit, the Lord, the life-giver, who proceeds from the Father, who with the Father and the Son is worshipped and glorified, who spoke in the prophets. And in one holy, Catholic, and Apostolic Church, we confess one baptism for the remission of sins. We look for the resurrection of the dead and the life of the coming age. Amen. አሜን። ኦ ጌታ ጸሎትና ሰማዕታ ኃጢአትን ከደገልና ኪርያላይሶን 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 ክሪያላይሶን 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 ኪርያላይሶን ኪርያላይሶን ክሪያላይሶን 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 ኪርያላይሶን ኪርያላይሶን ክሪያላይሶን ክሪያላይሶን ኪርያላይሶን ቅዱስ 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 እግዚአብሔር ጐይታ ሰራዊት ሰማይን ምድርን ብኽብርኻን ብልግስኻን ሙሉኣትን ኦ ንኹሉ ትመልኽ እግዚአብሔር ኣቦ መሓረና ጐይታ ሰራዊት ኣምላኽ ሓይላት ምሳናኹን ምክንያቱ ኣብ ጊዜ ሽግርናን ጭንቅናን ብዘይ ከኻረዳ የብልናን ኦ ኣምላኽ ኣባና ሓደር በደልና ኤታ ምሕረትን ግበረልና እቲ ብድሌትናን ብዘይ ድሌትናን ዝገበርናዮ ብፍላጥን ብዘይፍላጥን ዝሰርሕናዮ ስውርን ውህድን ዝኾነ ሓጢኣትና ምእንቲ ልዕሊና ስሙ ቅዱስ ስምካ ኢልካ ኦ ጐይታ ይቐረበለና ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኮነን በከመ ምሕረትከ ክሪያላይሶን
ይቀደስ መንግሥትኻ ትምጻእ ፈቃድካ ከምታት ከምኡ ድማ ኣብ ምድሪ ይኹን ንዕለት እንጀራና ወናሃበና ንሃኒ በደሎም ከም ዝሓለፍናሎም በደልና በሳና እንደገና ካብ ኩሉ ፈተና ይተእትወና መንግሥትን ሓይልን ክብርን ዘለዓለሙ አሜን። እቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም እልካለሁ በሰላምካ ንስተብረግሬ እግዚአብሔር ጌታ ሰራዊት ሰላም እልካለሁ በንስተብረግሬ በመቅሰም ክብሮ ኦም ተጸጋ እግዚአብሔር ብሳኺ ኦ ፍስሕ ደስ ይበልኪ ኃጢአትና ሰሪልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንና አሜን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቃል ብሓሳብ ይኹን ብኩሉ ህዋሳትና ዝሓጣናዮ ንስኻ ርህሩህን መፍቀር ሰብ ስለ ዝኾንካ ምእንቲ ቅዱስ ስምካ ኢልካ ተዓርቐናን ክደገልና ኦ ኣምላኽ ብሰላም ክንሓድር ሰላማዊ ክሌታ ሃበና ኣብዛ ናይ ድቀስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ከልኣኸልና ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብሪ ውዳሴን ግርማን ዘለካ ማዕሪኻ ንዝኾነ ዋሃብ ሂወት መንፈስ ቅዱስን ምስጋና ይግብአካ ሕጅን ዘለዓለም ዓለምን አሜን። ኦ ጎይታ መሐረና ምሕረትካ እውን ኣብዝሓና ኦ ኣብ ነፍስወከ ሰዓትን ጊዜን ኣብ ሰማይን ኣብ ምድርን ንኽብእ ስግደንታ ክርስቶስ እሙን ኣምላኽና በዓል ነዊሕ ትዕግስቲ ብዙሕ ምሕረት ሰናይት ዝመልእኻ ርህሩህ ነቶም ኣነ ዝቐዳማዮም ኃጢአተኛታት እትምሕር ንሓንቲ ብንስሓ ተመሊሱ ብሂወት ክነብርን ደግሞ ዘይትደልዩ ትጽበዮም ዘሎ ተስፋ ሰማያት ትረኽቡ ንኹሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኑና ተቐበል ሂወትና ቀናዓልና ትእዛዘካ ክንገብር ምርሐና መንፈስና ቅድስ ስጋና እውን ሓሳባትና ናንጽህ ትምኒትና እውን ስመት ሕማምና ፈውስ ኃጢአትና ሕደገልና ካብ ኩሉ ክፉእን ሓዘንን ስቕያት ልብን ርድአና ብህልውንኦም ክንዕቆብ ብቅዱሳት መላእክቲ ክሓልወና ናብ ውደት እምነት ክንመርሕ ምእንቲ ናቲ ዘይበብላ ብዘይውሰንን ፍልጠት ክንበጽሕ ኣድለና ንስኻ ንዘለኣለም ብሩኽ ኣምላኽ ኢኻ ኣሜን። ወጌታ ኣምላኽና ነመስግነካ ኣለና ዘይምርመር ፍልጠትካ ወድኻ ኢየሱስ ክርስቶስ ተሰውርልና እግዚአብሔር ኣምላኽ ሰማያዊ ፍልጠት ክህልወና ነመስግነካ እግዚአብሔር ኣምላኽ ብጸጋኻ ክንመላለስ ርድአና ጸልና ጸሎት ተቀበለና ጾምና ጸሎትና መስዋዕትና ተቀበለና ቅዱስ ስምካ ጽቡቕ ኣክብረና ብሰማያት ነብራለና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ኣብ ምድሪ ይኹን ናይ ዕለት እንጀራና ዘመሃበና ንዕላኒ ዝበደሉና በደሉ ከም ዝሓለፍና በደልና ኣበሳና ሕግና ካብ ኩሉ ኣድሕነና ባርና ፈተና ይግአዘና መንግሥትን ሓይልን ክብርን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም እልካ ብሕብርና ስጋ ኮንደ አደ እግዚአብሔር ጸባኦት ሰላም ለካ ስሩሃ በምስጢር በማኅፀንከውን ብረኹም ኦብሉ ተጸጋ እግዚአብሔር ምሳኺ ኦ ፍሥሕት ደስ ይበልኪ ኃጢአትና ካድረና ላፍቅሩ ኢየሱስ ክርስቶስ ምእንታና ምሕረት ለምነና አሜን።
እቀበልነ እግዚኦ በኩሉ ስሕተት ወተወከፈ በከመ ነቢብከ ግበር ሰላም ማእከሌከ እስመ ለዘኒትከ አንተ ትክል መይጦቶ መንገሌከ ወነሰግለከ ውስተ አዕጻዳቲከ ዘኢይትሄሎከ እስመ አመ እለከ ጸራሕነ ኀቤከ አንተ ትሰምዓነ ወትጸውዕ ድካመነ ወትትዔገሰነ ኃጢአተነ እስመ መሐሪ አንተ እግዚአብሔር አምላክነ። ቅዱስ ገብርኤል መልአክ ሰላምታ ሰላም እልካለሁ በሕሊናከ ድንግል በሥጋከ ድንግል አደ እግዚአብሔር ጸባኦት ሰላም እልካለሁ ስብሐ በምስጢራት በማኅፀንከ ብሩክ ኦ ምልዕተ ጸጋ እግዚአብሔር ምስሌኪ ኦ ፍሥሕት ደስ ይበል ኃጢአትና ከኃጥኣንና ናፈቅር ወድኺ ኢየሱስ ክርስቶስ ምንተነ ምሕረት ለምንልና ወፈቂደከ ታስተሪ አስተራይቶ አምላክ ማለት ወተሳሃለነ በክነ ቤተሰብ ቅዱስ መንፈስ ስብሐት ወሊ ከነስተውዕል ሰናይ ጨና መዓዛ በእምነት ሀበና ሁልና ዘይምስናት ዘይሰበትን ብዘይ መዐንቀፍን ሓልው ነጋርና ከመንዝላ ጽንዕትና ድማ ከሉ በዓልት ነፍስናውን ካብ ናይ ሓጢአት ሞት አድሕን ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም በኣኻ ዝደሓኑ ሓውሰና ብሓደ ወልድኻ ምስ መንፈስ ቅዱስን ምስጋናን ጽንዓትን ቦ ዘለካ ሎሙ ኩሉ ሰዓት ንዘላለም ዓለም ዘልፈኒ ወለዓለመ
ስላሴከ እግዚኦ ተሳሃለን በእንተ ስላሴከ እግዚኦ ተሳሃለን በእንተ ህላዌከ እግዚኦ ተሳሃለን በእንተ ርደትከ እግዚኦ ተሳሃለን በእንተ ትስብእትከ እግዚኦ ተሳሃለን በእንተ ልደትከ እግዚኦ ተሳሃለን በእንተ ማይጸና ዘጾረከ እግዚኦ ተሳሃለን በእንተ አይዳዊሃ ለገሰሳከ እግዚኦ ተሳሃለን በእንተ አብራኪሃ ለሃቀፋከ እግዚኦ ተሳሃለን በእንተ አጥባቲሃ ለሐፀናከ እግዚኦ ተሳሃለን በእንተ ከናፍሪሃ ለጻማከ እግዚኦ ተሳሃለን በእንተ ዘባና ዘሐዘለከ እግዚኦ ተሳሃለን በእንተ አይጋሪሃ ለአንሶስዋ ምስሌከ እግዚኦ ተሳሃለን በእንተ ግዝረትከ እግዚኦ ተሳሃለን በእንተ ጥምቀትከ እግዚኦ ተሳሃለን በእንተ ጾምከ እግዚኦ ተሳሃለን በእንተ ሕማምከ እግዚኦ ተሳሃለን በእንተ ጸሎትከ እግዚኦ ተሳሃለን በእንተ ጽፍአትከ እግዚኦ ተሳሃለን በእንተ ስልቡ ክዳነከ እግዚኦ ተሳሃለን በእንተ እስረትከ እግዚኦ ተሳሃለን በእንተ ቁርአትከ እግዚኦ ተሳሃለን በእንተ ቀኖትከ እግዚኦ ተሳሃለን በእንተ ስቅለትከ እግዚኦ ተሳሃለን በእንተ ሞትከ እግዚኦ ተሳሃለን በእንተ ርግዘተ ገቦከ እግዚኦ ተሳሃለን በእንተ ውዘተ ደምከ እግዚኦ ተሳሃለን በእንተ ግንዘትከ እግዚኦ ተሳሃለን በእንተ ዝህርከ እግዚኦ ተሳሃለን በእንተ ብካያ ለእምከ እግዚኦ ተሳሃለን በእንተ ሐዘና ለእምከ እግዚኦ ተሳሃለን በእንተ ጋራ ለእምከ እግዚኦ ተሳሃለን በእንተ ትንሣኤከ እግዚኦ ተሳሃለን በእንተ ዕርገትከ እግዚኦ ተሳሃለን በእንተ ሥጋከ ወደምከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ
እግዚኦ ተሳሃለነ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ዘወረድከ እምሰማይ በእንቲአነ ክርስቶስ ስማነ አምላክነ ወመድኃኒነ ዘተሰባይከ እምቅድስት ድንግል በእንቲአነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ዘተሰቀልከ ውስተ ጎል በእንቲአነ ክርስቶስ ስማነ አምላክነ ወመድኃኒነ ዘተከደንከ ቆጽለ በለሶን በእንቲአነ ክርስቶስ ዘተገዘዝከ አመ ሰሙን ዕለት በእንቲአነ ስማነ አምላክነ ወመድኃኒነ ዘተምከ ከመ ሕፃን በእንቲአነ ክርስቶስ ስማነ አምላክነ ወመድኃኒነ ዘተአዘዝከ ከመ ገብር በእንቲአነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ዘጾምከ አርባ መዓልተ ወአርባ ሌሊተ በእንቲአነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ዘሐረይከ ሐዋርያተ
በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሶሰብከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐሰብከ እርዳኢከ በእንቲአነ ስማነ አምላክነ ወመድኃኒነ ዘአዞከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሉከ ድኅሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሃውከ ከበግ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተፍዑከ መልታዕትከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለቡከ ኪራነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዛበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኰራንከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተገጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጸሩከ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ
ጻድቃነሁ ከእደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዛሰዮከ ዲበ ምስለ ሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአገስከ ጽልለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትንከ ሞተ በእንቲአነ ስማነ አምላክነ ወመድኃኒነ ዘረገዙከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ አስቀደመ ወማየ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአውረዱከ እመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዞከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኬንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ
ፈምር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ካይባይና ሰበቃለ መንግስተ ኩልነ ማርያም እምነ ወሞለድ ወላዲተ ኢየሱስ ክርስቶስ ስለ ናስዝ ናስተረፍ ወንጌድስ ቤት አምሪሃ ብዙኃን ለሚጻወሩ ንጉሥ ለተነበሩ ተንሱ ለተረምሙ አውዙ ማርያም ሀበ ቃለ ስብሐት ሰው ጸልዮ ቅድመ ስላ ለቅድስት ድንግል መርዓተ አብ ወእመ በግዕ ኩሉ ዓለም ኤሎሄ ዘአመ ትቤ በጽራህከ ከማኅፀን ምህላነ ስማ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ አልብነ ረዳኢ በጊዜ ምንዳቤ ወሐዘን እስመ ዘንበሌከ ባዕደ ኢናም ወለጻድቃንሰ ምግባሮሙ ትምህሮሙ ለነሰ ለልብነ ምግባረ ሰናይ ለመመሃርከነ ወተአሜነ ዘሰማይ ማርያም መሃረነ አብ ሃሌሉያ ተሰአሊ
በሳህልከ ሃሌሉያ ሃሌሉያ መንፈስ ቅዱስ መሐሪ ተዘከረነ በሳህል ለከንፌኖስ ስብሐት ወለከናግርና ሙቼት መሐረነ መሐሪ ኃጢአትን አስተስርይ ወአድኅነነ ወተማኅፀን ነፍስነ ወሥጋነ ክርስቶስ ወልደ እግዚአብሔር አምላክ መድኃኒነ ኢየሱስ ክርስቶስ ተሳለነ ደምስሳ በሳነ ወፈኖ ሳህልከ ላዕሌነ እስመ እምኀቤ ውእቱ ሳህል ሃሌሉያ መሐረነ አብ መሐሪ ወተሳለነ ሳይለከ መሐሪ ከቷነ ዘክረከ ዘተቃ በምሕረት ሰማኒ አንተ ወብዙ ሳህልከ ለኵሎሙ ለይጼውከ ዘውኡከ በጽድቅ ሰማይ ወትረ ከሃሊ ዘውስተ አርነ ዘውስተ አርኖ ለአምላክነ ጻድቅ እስመ ጽድቅ ቃሉ ሳሎ ለአብ ይፈኑ ለነ ሳህሎ እስመ አብ ያክል ለዘሳሎ ስብሐት ሎቱ ይድረሉ ሃሌሉያ ኮቴት ሎቱ ይደሉ ሃሌሉያ ክርስቶስ ለእግዚአ ኩሎ ሃሌሉያ ሃሌሉያ መኖ ተስፋዬ እግዚአብሔር ውስተ እዴከ እግዚኦ አማጽን ነፍሴ አብ አምላከ ምሕረት አመ ሐጽን ነፍሴ
ሀበ ንጉሥ ስብሐት አመ ሐጽን ነፍስ አመ ሐጽን ነፍስ እምኩሉ ምግባረ እኩይ አድኅና ለነፍሴ ሀበ አምላከ ምሕረት አመ ሐጽን ነፍሴ ሀበ ንጉሠ ስብሐት አመ ሐጽን ነፍሴ አመ ሐጽን ነፍሴ ኩሉ ምግባረ እኩይ አድኅና ለነፍሴ ሀበ አምላከ ምሕረቴ አመ ሐጽን ነፍስ ሀበ ንጉሠ ስብሐት አመ ሐጽን ነፍስ በእግዚእ ወአምላኬ አመ ሐጽን ነፍስየ ኩሎ ምግባረ እኩይ አድኅና ለነፍሴ ነሳሎ ናስተምሮ ለአምላክነ ጻድቅ እስመ ጽድቅ ቃሉ ዘይክለ ኩሎ ወአልቦ ዘይሳኖ አምላከ ነዳያን ረዳኤ ምንዱባን ንናቤከ ተማዕፀነ ዘይክለ ኩሎ ወአልቦ ዘይሳኖ አምላከ ነዳያን ናዛዜ ሕዙናን ናቤከ ተማይፀነ ዘይክለ ኩሎ ወአልቦ ዘይሳኖ አምላከ ነዳያን ወተስፋከ ወፃኔ ናቤከ ተማዕፀነ ወበከመ አቀብከነ እምነግ እስከ ሰርክ ቀበነ ዚኦ እምዘርግ እስከ ወበከመ አቀብከነ እምነግሥ እስከ ሰርክ ቀበነ
እስከ ሰክ እቀበነ እግዚኦ እምሰክ እስከ ተሳልከ እግዚኦ ምሕረከ ሃሌሉያ ስማዕ ጸሎተነ ስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍንላነ ሰላመከ ሀበነ ወማእከሌነ ይትራክ ወሚጥማተከ እምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሐረዶ ወገመድዎ ወዘረው ስጋው ከመሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ እግዚኦ ሳይለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእንቶሙ ለመላእክት ንዑንስግድ ኩልነ ሀበ ማርያም ድንግል ባርከኒ አባ እንሳእ በረከተ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አዕርግ ጸሎትነ ቅድመ መንበሩ ለንጉሥ አብይ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማለት ለሰላም ሀቤየ እንቲአየ ሰናይ በርግብየ መዓዛ አፉሃ ከመ ኮል ወኩሎ ነገራ በሰላም ለዓለም ወለዓለመ ዓለም ሃሌሉያ
ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ማረነ ክርስቶስ
ክርስቶስ ማረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም ማረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም ማረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም ማረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል ማረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል ማረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል ማረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ በእንተ ነቢያት ማረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት ማረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት ማረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ ማረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ ማረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ
ማረነ ክርስቶስ በእንተ ሐዋርያት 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 ማረነ ክርስቶስ ሰማዕታት ማረነ ክርስቶስ በእንተ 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 ጻድቃን ማረነ ክርስቶስ በእንተ ጻድቃን ማረነ ክርስቶስ በእንተ በእንተ ጻድቃን ማረነ ክርስቶስ በእንተ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ እግዚኦ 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 ማረነ ክርስቶስ ማርያም ምሕረተ ወልድኪ አውፀነ ማርያም ሰአሊ ለነ ማርያም ለለ ሳቱ ተቋረ እደዊሁ ለወልድኪ ነጥፋ በከንቱ ኩሎ ወኩሎ ሌሊተ ብዙ ኃጢአት ዘገበርነ በእንተ ማርያም እምከ መሐሪት እግዚኦ አውርድ ምሕረትከ በላዕሌነ እግዚኦ አቁርብ መዓተከ እምኔነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አይርድ ነፍሳተ አክበርቲከ ወአዕማዲከ ኩሎሙ ክርስቶሳን እግዚኦ አይርድ ነፍሰ አቡነ አንቶኒዮ እግዚኦ ቀቦሙ ለጳጳሴነ መቃርዮስ ወሽኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለሀገሪትነ አሜሪካ እግዚኦ ቀባ ለመካንነ ደብረ ሰላም መድኃኔዓለም ወጉድ አምላክና ፈተውልና አታቆበልና ወእግዚአብሔር አምላክና ዝሓመሙ ፈተውልና ኣብ ሓዘን ዘሎ እግዚአብሔር አምላክ ልበሰ ቅዱሳን ልብሰና እግዚአብሔር አምላክና ንዝሞቱ ንዝዓረፉ ኩሎም ኣብ መንግስትኻ ተቐበለና እግዚአብሔር ጸሎትናን ምህልላናን ተቐበለና ቅዱስ ስምካ ክንጽውዕ ብቕዓት ግበረና ብሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡውን ኣብ ምድሪ ይኹን ንህብ እንጀራና ንህበና
ንሓን ዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉኣት ሕመና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ይማኒ ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣለኹ ሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸባኦት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ከዓደልና ናብ ፍቁር ወድቕ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እግዚአብሔር ምሳኺ እዩ ካብ ኩለን ኣንስ ብረኽቲ ኢኺ ፍረ ከርስኹን ብሩኽ እዩ ፍቁር ወዲ ክለምነልና ሓጢኣትና ከዓድገልና ኣብን ወልድን መንፈስ ቅዱስን ምስጋና ይኹን ሎሙ ኩሉ ሰዓት ዘለኣለም ኣለም እዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያት ደለዩ ግና ካይረኣዩ ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግና ካይሰምዑ ናታትኩም ግና ዝርእያ ዘለዋ ዓይንትኹምን ዝሰምዓ ዘለዋ ይዛንኩምን ብፃዕን እየን ዝበልካዮም ንዓና እውን ብጸሎት ቅዱሳን ቃል ቅዱስ ወንጌልካ ክንሰርሕን ክንሰምዕን ብቕዓት ግበረና እግዚአብሔር ሰናይን ቅኑዕን እዩ ስለዚ ንሓጣን መገዱ ክምህሮም እዩ ንትሑታት ብፍርዲ ክመርሖም ንትሑታት እውን መገዱ ከስተምህሮም እዩ ሄርኒ ወጻድቅኒ
እግዚአብሔር በእንተ ዘይመርሖሙ ፍኖተ ለለይስሕቱ ወይሜህሮሙ ፍኖተ ለየዋሃን እግዚአብሔር በእንተ ዘይመርሖሙ ፍኖተ ለለይስሕቱ ወይሜህሮሙ ፍታ ለየዋሃን ሄርኒ ወጻድቅኒ እግዚአብሔር በእንተ ዘይሜህሮሙ ፍኖተ ለለይስሕቱ ወይሜህሮሙ ፍታ ለየዋሃን እግዚአብሔር በእንተ ዘይመርሖሙ ፍኖተ ለለይስሕቱ ወይሜህሮሙ ፍታ ለየዋሃን በእንተ
ለእግዚእነ ወመድኃኒነ ኢየሱስ ክርስቶስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ አምላከ ኩሎ ጊዜ ኩሉ ጊዜ እግዚአብሔር አምላክ ቃልካ ሰሚዕና ገበርተ ቃል ክንከውን ሰማዕቲ ጥራሕይኮን ደግፈና ሰማያት ትነብር አቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት ሎሚ ሃበልና ንሕና ንዝበደሉና በደሎም ከምዝህደግናሎም በደልና ናብሳና ንዕደገልና ካብ ኩሉ ክፉኣትና እምበር ናብ ፈተና ይዘትወና መንግሥትን ሓይልን ክብርን ንዘለዓለም ናትካ ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እብለካለሁ ብሕሊናኺ ድንግል ኢኺ ብስጋኹም ኣደ እግዚአብሔር ጸባኦት ሰራዊት ሰላም እብለካለሁ ንስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብእስቲ ደስ ይበል ሓጢኣትና ካሕድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ንዘላለም ነዋ ወንጌለ መንግሥት መንግሥቱ ወጽድቁ ዘወፊን ነስሑ እስመ ቀርበት መንግሥተ ሰማያት እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ ንክብሪ መንግስቱ ምስጋና ይኹን ሎምን ኩሉ ሰዓን ዘለዓለመ ዓለም ኣሜን ወንጌል ዮሃንስ ምዕራፍ 7 ፍቅዲ 4 ክሳብ ፍጻሜ ሽዑ ካብቶም ህዝቢ ሓያሎ እዚ ዘረባ እዚ ሰሚዖም እዚ ብሓቂ እቲ ነቢይ እዩ ይበሉ እዚ ዘረባ እዚ ሰሚዖም እዚ ብሓቂ እቲ ነቢይ እዩ ይበሉ ካልኦት እውን እዚ ክርስቶስ እዩ ይበሉ ገሊኦም ግና ክርስቶስ ድኾን ካብ ገሊላ ዝመጽእ ኮይኑ እቲ ጽሑፍ ዶ ክርስቶስ ካብ ዘርኢ ዳዊት ካብታ ዳዊት ዝነበረ ዓዲ ካብ ቤትልሔም ከም ዝመጽእ ኣይነግርን እዩ በሉ ሽዑ ኣብቶም ህዝቢ ብዛዕባኡ ምፍልላይ ኮነ ገሊኦም ከዓ ክሕዝዎ ደለዩ ኢዱ ዘልዓለሎ ግና የልዎን እቶም ገላዉ ከዓ ናብ ሊቃውንቲ ካህናትን ፈሪሳውያን መፁ ንሳቶም ድማ ከመይ ከዘየምጻእኹምዎ በልዎም እቶም ገላዉ ከምዚ ሰብኣይ እዚ ገይሩ ከቶ ሰብ ኣይተዛረበን ኢሎም መለሱ ፈሪሳውያን ከዓ ንስኻትኩም ዶ
ንስኻትኩም ወንዶ ሲሕትኩም ኢኹም ካብ መኳንንቲ ወይ ካብ ፈሪሳውያን ከ ብኡ ዝኣመነ ዶ ኣሎ እዚ ሕጊ ዘይፈልጥ ህዝቢ ግና ርጉም እዩ ኢሎም መለሱሎም ሓደ ኻባታቶም እትቐድም ብለይቲ ናብ ኢየሱስ ዝመጸ ኒቆዲሞስ ሕግና ኸ ንሰብዶ ቀድም ከይተሰምዐን እቲ ዝገበሮ ከይተፈልጠን ይፈርዶ እዩ በሎም ንሳቶም ንስኻ ወንዶ ካብ ገሊላ ኢኻ መርምር እሞ ካብ ገሊላ ነቢይ ከም ዘይመጽእስ ክትርኢ ኢኻ ኢሎም መለሱሉ ኩሎም ከዓ ናብ ቤቶም ከዱ ብወዲ ዝኣምን ናይ ዘለኣለም ህይወት ኣለዎ ንኣምን ኪዳን መስዋዕት ሰብ ለነበሩ ሙዚኖ መድኃኒታችን ኢየሱስ ክርስቶስ እምድኅረ ትንሣኤው ሙታን ቅድመ ዕርገቱ ዘሰማያት ሳይሉ ምሕረቱ ያህል ምስለ ኩሉ ሕዝበ ክርስቲያን ለዓለመ ዓለም ቅዱስ
ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳለን ጸጋውን እግዚአብሔር ያሉ ምስለ ኩልክሙ ምስለ መንፈስከ ፍትዎ ለአምላክነ ርትዖ ይደሎ ለከ ለአብ ዘኢማስን መድኃኒ ነፍስነ ምስለ ጥበበከ አልባብነ ዘእንተ ውስተ አይነ አብርሃይከ መተልናነ ዘዚአከ አእምሮ ገለልከነ አንተ ዘተውበ ለሙስና ዘተካት በዚህ አድኃከ ምስቆሉ ለዋህድ ወሐደስኮ ዘኢማስን ዘስሕተታት በጠላ በትእዛዝከ ወተወልድከ ቤዘውከ ዘተገድፈ በእንተ ዝንቱ ንሕና ግብርቲከ ንሴብሐከ እግዚኦ ንሴብሐከ እግዚኦ ዘወትር ይሴቡ ስብሐታተ መኃልየ በሊቃነ መላእክት በኢያርምሞ ዘእንበለ ውዳሴ ስብሐት ወአኮቴተ አጋዕዝት በማኅሌ ይሴብሑከ እግዚኦ ዘፈኖከ ምክረከ ዚአከ ጥበበ ዚአከ ዋፄን ዛሎ ምስሌከ እምቅድመ ዓለም ዘእንበለ ይትገበር ዘኢተገብረ ቃል ዘተርእየ በሥጋ መድኃኒተ ትውልደ ሰብ ወልድከ ፍቁርከ ዚእነ ኢየሱስ ዘአቃለነ ማሮተ ኃጢአት በእንተ ዝንቱ ንሕና ግብሪከ ንወድሰከ ንወድሰከ እግዚኦ ዘይትወከፎሙ ለእለ ይሰደዱ ረዳኢ ወለእለ ውስተ ሰብ ይትመነደቡ መድህን ለሮባን ዘይሃሉ ዘይትቤቀል ለግፉዓን አርከ መሃይምናን ሰናብት ጻድቃን ወማኅደር ለንጹሐን ለለበጽድቅ ይሴውሉ ሰማዒን ለመበለት ቅዳሜው በላዕለ ባለማውታ ዘዩ መርዓ ርቱዓን ለቤተ ክርስቲያን ዘተከላ ላቲ ምዕራፈ ስብሐተ ሃይማኖት ጉባኤ መንፈስ ሀብተ ጸጋ ወኃይል ለከ ዘንወድስ ኢናየ በዝልፉ በአልባቢነ አሰማስል አምሳለ መንግሥትከ ወቱ በእንቲአከ ወእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወኢዝላለም አሜን አሜን ይበሉ መላእክት እግዚአብሔር አምላክ
በኪዳነ ቃሉ ስሉስ በአካሉ በማርያም ተሐርኩ ይበለና የጸለናዮ ጸሎት ምህለላ እግዚአብሔር ይቀበለና ንዝሓመሙ ምሕረት ንዝዓረፉ እግዚአብሔር መንግስቱ ይቀበለና ንዝሓዘኑ እግዚአብሔር ምስእንና ኣሃበልና ወጎይታ ስምካ ጽሩዓት ግብረና ብሰማያት ነብር ኣቦና ስምካ ይቅደስ ፈቃድካ ከምታ ብሰማይ ከም ድማ እምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናብ ሰማይ ክደገና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይትእትወና መንግስትን ሓይልን ክብርን ዘለኣለም ናትካ ኢኻ ኣሜን። በወግእት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልዎ ብሕልና ክደንግል ኢኺ በስጋ ከም ደንግል ኢኻ ኣደ እግዚአብሔር ጎይታ ሰራዊት ሰላም ለክልዎ ስኻ በንእስር ወቅቲ ኢኺ ፍረ ከርስኹም ብሩኽ እዩ ተጸጋ እግዚአብሔር ምሳኺዩ ስህደት ይበልኪ ኃጢአትና ሓድገና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምዘና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ውዒልኩም ድሓን ውዒልኩም ርኅሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓቂቡ ኣብ ዝርያ መቕደሱ ንጸሎት ንምህልላ ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዩ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፅሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና ይፀብቐልና። እዚ ናይ ጸሎተ ሰርክ አገልግሎት እዩ። ቅድስት ቤተ ክርስቲያን ናይ ጸሎተ ሰርክ አገልግሎት ማለት ናይ ምሸት ናይ ጸሎትን ናይ ትምህርቲ ወንጌልን አገልግሎት ማለት እዩ። ቅድስት ቤተ ክርስቲያን ነዚ ክሰርዑ ከላ ከዓ ነቲ ኣብ ዝወፈርናዮ ብቅድሜና መራሒ ብድሕሬና መፅለሊ ኮይኑ ብድሓነ ሰላም ናብ ቤትና ንዝመለሰና ኣምላኽ እነመስግነሉ ሰላም ለይቲ ካሕድረና ንምሕፀነሉ ኣብዚ መዓልቲ እዚ ብቃል ይኹን ብሓሳብ ይኹን ብግብሪ ይኹን ዝሓጣእናዮ ብንስሓ ናብ እግዚኣብሔር ኣምላኽና እንቐርበሉ እናሓስቦ ሰናይ ነገር ትምኒትና ባህግና ከዓ ንምሕፀነሉ ናይ ኣገልግሎት ናይ ቅድስት ቤተ ክርስቲያን ኣገልግሎት እዩ። እቶም ነዚ ኩሉ ዝበረኸት ፈሊጥኩም ኣብ ዙርያ መቕደሱ ብኣካል ተረኺብኩም ዘለኹም እንኳዕ ደሓን እንመጻኹም። እቶም ብዙሓት ክንመጽእ እናኸኣልና ብግዜ ምክንያት ብመጓዓዝያ ምክንያት ብጥዕና ምክንያት ብሽምግልና ምክንያት ብስራሕ ምክንያት ክንመጽእ ዘይከኣልና እሞ ኣብ በቤትና ኮይንና ብኣንቃዕድዎን ብጥብኣትን ንከታተሎ ዘለና ከዓ እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ኣስበተ ሆታን ይኽፈልኩም ትብል ቅድስት ቤተ ክርስቲያን። እቶም ግዜ ኮለና ክእለት ኮለና ዓቕሚ ኮለና ብሸለልትነት ብትህኪት ብዘይ ምግዳስ ዘይመጻእና ከዓ ቅድስት ቤተ ክርስቲያን ዝበዝሕ ግዜ ስለ ዘሎ ኣብ ዝመጽእ ግዜ ንበረኸትና ንሂወትና ንዕድገት ሓጢኣትና ብኣካል መጺእና ክንሳተፍ ቅድስት ቤተ ክርስቲያን ትዕድም። ቅድስት ቤተ ክርስቲያን ሰሪዓቶ ኣቦና أقدم أبيلو ما بقش يوحنس زنبولنا وانجيل يوحنس معرف شوعات كبار بعاق صاب في السامي إيو التور استي كاب سلاسان شوعاتن سلاز جمر كاب سلاسان شوعاتن كم بوه بتاع حريت معالتي عباي معالتي بعال يسوس دو يلوش أدرى بلون
ዝጸምአ እንተሎ ናባይ ምጻእ እሞ ይስተ ብኣይ ዝኣምን እቲ ጽሑፍ ከም ዝበለ ካብ ከብዱ ርባታት ማይ ህይወት ክውሕዝ እዩ። ኢየሱስ ገና ስለ ዘይከበረ መንፈስ ቅዱስ ኣይወረደን ነበረ እሞ እዚ ብዛዕባ እቲ ብኡ ዝኣመኑ ክቕበልዎ ዘለዎም መንፈስ እዩ ዝተዛረበ። ሽዑ ካብቶም ህዝቢ ሓያሎ እዚ ዘረባ ዝሰሚዖም እዚ ብሓቂ እቲ ነቢይ እዩ በሉ። ካልኦት እውን እዚ ክርስቶስ እዩ በሉ። ገሊኦም ግና ክርስቶስ ዶኾን ካብ ገሊላ ዝመጽእ ኮይኑ እቲ ጽሑፍ ዶ ክርስቶስ ካብ ዘርኢ ዳዊት ካብታ ዳዊት ዝነበረ ዓዲ ካብ ቤትልሔም ከም ዝመጽእ ኣይነግርን ይበሉ። ሽዑ ኣብቶም ህዝቢ ብዛዕባኡ ምፍልላ ኣይኮነን። ገሊኦም ከዓ ክሕዝዎ ደለዩ ኢዱ ዘለዓለሉ ግና የልቦን። ቶም ገላው ከዓ ናብ ሊቃውንቲ ካህናትን ፈሪሳውያንን መጹ። ንሳቶም ድማ ከመይ ከዘየምጻእኩምዎ በልዎም። ቶም ገላው ከምዚ ሰብኣይ ዝገይሩ ከቶ ሰብኣይ ተዛረበን ኢሎም መለሱ። ፈሪሳውያን ከዓ ንስኻትኩም እንዶ ሲሒትኩም ኢኹም ካብ መኳንንቲ ወይ ካብ ፈሪሳውያንን ከብኡ ዝኣመነ ደሎ እዚ ሕጊ ዘይፈልጥ ህዝቢ ግና ርጉም እዩ ኢሎም መለስሎም። ሓደ ካባታቶም እቲ ቅድም ብለይቲ ናብ ኢየሱስ ዝመጸ ኒቆዲሞስ ሕግና ኸ ንሰብዶ ቅድም ከይተሰምዐን እቲ ዝገበሮ ከይተፈልጠን ይፈርዶ እዩ በሎም። ንሳቶም ንስኻ እንዶ ካብ ገሊላ ኢኻ መርምር እሞ ካብ ገሊላ ነቢይ ከም ዘይትንስእ ክትርኢ ኢኻ ኢሎም መለስሉ። ኩሎም ነናብ ቤቶም ከዱ። ኢየሱስ ግና ናብ ደብረ ዘይት ኸደ። ብወዲ ዝኣምን ናይ ዘለኣለን ህይወት ኣላቶ ደለጎይታ ንደቀ መዛሙርቱ ከም ፍቓድ እግዚአብሔር ኣብዘን ዝሃበና እግዚአብሔር ቅዱሳት ደቃይቕ ብዛዕባ ዞም ገላው ኢና ከነስተንትን ኣብ 46 ከምዚ ሰብኣይ እዚ ገይሩ ከቶ ሰብ ኣይተዛረበን ኢሎም መለሰሎም። እዞም ጊላወት እዚኣቶም ናይ ሊቃነ ካህናትን ናይ ፈሪሳውያንን ጊላወት እዮም። ልዕል ኣቢልና ከም ዝረኣናዮ ከዓ ሒዝኩም ኣሲርኩም ኣምጽእዎ ተባሂሎም ዝተላእኹ ሰባት እዮም። እግዚአብሔር ዘስተውዕሎ እምሮ ይሃበና። ስለምንታይ ሒዝኩም ዘየምጻእኹሞ ኢሎም ምስ መለስሎም ግን ምስ ሓተትዎም ከምዚ ሰብኣይ እዚ ገይሩ ከቶ ሰብ ኣይተዛረበን። ዘረባ ሰብ ኣይኮነን፣ ሰብ ኣይኮነን፣ ብሰብ ዝተሓዝ ኣይኮነን። እግዚአብሔር ዘስተውዕሎ እምሮ ይሃበና። ካብ ወገን ሊቃነ ካህናትን ካብ ወገን ፈሪሳውያንን ማለት ካብ ቤተ ክህነትን ካብ ቤተ መንግስትን ቶም ዝለዓሉ ኣካላት እዮም። ክቐትሉን ክምሕሩን ክሰጉን ከባርሩን ስልጣን ዘለዎም ሰባት እዮም። ኣብ ዘመናት ኩሉ ግን እግዚአብሔር ሰብ ኣለዎ። እግዚአብሔር ሰብ ኣለዎ። እዞም ጊላወት እዚኣቶም ካብ ነቢያት ኣይኮኑን፣ ካብ ሃዋርያት ኣይኮኑን። ንሓቂ ዝፈለጡ ሓቂ ዝተገልጸሎም ንሓቂ ክምስክሩ ንሓቂ ብምስካሮም ከዓ ንኩሉ ነገር ድልዋት ዝነበሩ ገላው ነይሮም። ስለቲ ዝተሕቶ ዝተሓተትዎ ስለምንታይ ኣሲርኩም ዘየምጻእኹም ከምዚ ሰብ ዝገይሩ ከቶ ሰብ ኣይተዛረበ። ሕጂ ንምእሳርን ናይ ዘይምእሳርን ኣይኮነን መልስ እቲ ምስክርነት። እንታይ እዩ ተዛሪቡ? እንታይ እዮም ኣስተንቲኖም? ኣብቲ መጀመርያ ትርእስቲ እንታይ ኢሉ? ክብሪ ንዝኽርስሙ ይኹን በታ ዳሕረይቲ ዓባይ መዓልቲ በዓል ኢየሱስ ደው ኢሉ ጨደረ በለውን። ኣብቲ ውሽጢ ቤተ መቕደስ ኣብ ቅድሚኦም እዩ። ኣብቲ መድረኽ ቤተ መቕደስ ኮይኑ እዩ ዝጸምአ እንተሎ ናባይ ምጽእ እሞ ይስተ ብኣይ ዝኣምን እቲ ጽሑፍ ከም ዝበለ ካብ ከብዱ ርባታት ማይ ህይወት ክውሕዝ እዩ። እዚ ምስክር እዚ ምስ ሰምዑ ክሕዝዎ ዘይኮነስ ክምስክሩ ድልዋት ነይሩ። እግዚአብሔር ዘስተውዕሎ እምሮ ይሃበና እሞ ሓለፍትኻ እንተኢሎምኻ ደኣ ሓለፍቲ እንተኣዚዞም ደኣ ክትእዘዝ እዩ ዘለካ እምበር ብዙሕ ምስምስ እዩ ዝመጽእ። ኣዘዝቲ ዝበሃሉ ናይ ቤተ ክርስቲያን ይኹኑ ናይ እምነት ይኹኑ ናይ ቤተ መንግስቲ ይኹኑ ቅኑዕ ዝኾነ ትእዛዝ ክእዝዙ ከለዉ ሕጊ እግዚአብሔር ዝእዝዞ ትእዛዝ ክእዝዙ ከለዉ ክንእዘዞም ከነኽብሮም ግዴታና እዩ። ካብ ሕጊ እግዚአብሔር ወፃኢ ዝኾነ ብገበን ዝሕትት ኣብ ቅድሚ እግዚአብሔር ብሓጢኣት ዝሕትት ጉዳይ ክብሉ ከለዉ ግን እግዚአብሔር እንታይ ምሂሩና እምብን ሕራይን ክንብል እዩ ምሂሩና። ክብሪ ንዝኽርስሙ ይኹን
ጎይታናን መድኃኒትናን ኢየሱስ ክርስቶስ በአፍ ሐዋርያ ቅዱስ ጳውሎስ ገይሩ መልአክ እምሰማይ ለእመ መሃረክሙ እምዘ መሃርናክሙ ንሕነ ውጉዘ ለይኩን። ይትረፍዶ ሰብ በዓል ስልጣን ይትረፍዶ ሰብ በዓል ጊዜ መልአኽ ኣምላኽ እንተኾነ ካብቲ ክርስቶስ ዝመሃሮ ወንጌል ወፃኢ እንተምሂርኩም ውጉዝ ይኹን። ስለዚ እዞም ገላወት እዚኣቶም ስለምንታይ ዘየምፃእኹሞ ምስ ተባሃሉ ከምዚ ሰብ ዝገይሩ ከቶ ኣይተዛረበ። ስለ ቃላቱ እግዚአብሔር ዝተመስገነ ይኹን። ጎይታናን መድኃኒትናን ኢየሱስ ክርስቶስ እዚ ናይ ተስፋ ብስራት ምስ ኣበሰረ ዝፀመ እንተሎ ናባይ ምፃእ እዩ። ንክስቶ ንበዓል ክስቶ ንፃድቕ ንሓጥእ ንኣማንን ንኻሓደ ዘይኮነሲ ዝፀመአ እንተሎ ናባይ ምፃእ። እቲ ካልኣይ ዝሃቦ ተስፋ ከዓ እቲ በኣይ ዝኣምን እቲ ጽሑፍ ከም ዝበለ ካብ ከብዱ ርባታት ማይ ህይወት ክውሕዝ እዩ። ኢየሱስ ገና ስለ ዘይከበረ መንፈስ ቅዱስ ኣይወረደን ነበረ እሞ እዚ ብዛዕባ እቲ ብኡ ዝኣመኑ ክቕበልዎ ዘለዎም መንፈስ ቅዱስ እዩ ዝተዛረበ። ድሕሪ ዕርገቱ ድሕሪ 10 መዓልቲ ኣብ ጽርሐ ጽዮን ተኣኪቦም ከለዉ ደቀ መዛሙርቱ መንፈስ ቅዱስ ከም ዝሰደደሎሞ መንፈስ ቅዱስ ምስ ተቐበሉ ፈራሓት ዝነበሩ ተባዓት ታራ ሰባት ዝነበሩ ፍጹማን ሓደ ቋንቋ ጥራይ ዝፈልጡ ዝነበሩ ናይ ዓለም ቋንቋ ዝተገልጸሎም ብዛዕባ እዚ ሐዋርያት ክቕበልዎ ዘለዉ ጸጋ እዩ ዝሕብር ዘሎ እዩ። ሽዑ ካብቶም ህዝቢ ሓያሎ ዘረባ ሰቢዖም እዚ ብሓቂ እቲ ነቢ ይበሉ። ቃል ኣምላኽ ከመይ ገርኩም ከም ትሰምዑ ተጠንቀቑ ይብለና። እዚ ቃል ዝምስ ሰምዑ እዚ ብሓቂ እቲ ነቢ እዩ። መን እዩ እቲ ነቢ? ሊቀ ነቢያት ሙሴ ካብ መንፈስ ቅዱስ ረኺቡ ኣብ ዘዳግም 15:18 እግዚአብሔር ከምዚ ኸማይ ዝበለ ነቢ ከተሰኣልኩም እዩ ንዕኡ ስምዕዎ እታ ነቲ ነቢ እቲ ዘይትሰምዕ ነብሲ ከዓ ካብ ህዝባ ክትምንቆስ እያ ክብሎም ከሎ ንግዚኡ ንኢያሱ መወዳእትኡ ከዓ ንኢየሱስ ክርስቶስ። ስለዚ እቶም ዝሰምዑ ነዚ ምስ ሰምዑ እዚ ብሓቂ እቲ ነቢ እዩ። እቲ ብኣፍ ሙሴ ገይሩ ብትንቢት ተነጊሩሉ ዝነበረ ብሓቂ እቲ መድሓኒ እዩ ብሓቂ እቲ ነቢ እዩ ክብሉ ከለዉ ካልኦት ግና ክርስቶስ ደኾን ገሊኦም ግና ካልኦት እውን እዚ ክርስቶስ ይበሉ። ክብሪ ንዚ ክርስም ይኹን። ስለዚ ብቐጥታ እዚ ክርስቶስ እዚ እቲ መሲሕ እዚ እቲ መድሓኒት ገሊኦም ግና ክርስቶስ ደኾን ካብ ገሊላ ክመጽእ ኮይኑ እቲ ጽሑፍ ዶ ክርስቶስ ካብ ዘርኢ ዳዊት ካብ ዳዊት ዝነበረ ዓዲ ካብ ቤተልሔም ከም ዝመጽእ ኣይነግርን ይበሉ። ሽዑ ኣብቶም ህዝቢ ብዛዕባኡ ምፍልላይ ይኮነ። ክብሪ ንዚ ክርስም ይኹን። ጎይታናን መድኃኒትናን ኢየሱስ ክርስቶስ ኣብ ሕያው ቃሉ እንታይ ኢሉ ኣነ ክፈላል እምበር ክእክብ ኣይመጻኹን። ኣደ ካብ ጓላ ሓማት ካብ መርዓታ ክፈሊ እየ ዝመጻኹ። ሽዑ ኣብቶም ህዝቢ ብዛዕባኡ ብዙሕ ምፍልላይ ይኮነ። እቲ ቃል ሓደ እዩ። እቲ ኣረዳድኣ ብየናይ መንፈስ ንርድኦ ብየናይ መንፈስ ንሰምዖ ግን ብጣዕሚ ኣገዳሲ እዩ። ስለዚ ገሊኦም እቲ ነቢ እዩ ክብሉ ከለዉ ገሊኦም ከዓ ክርስቶስ እዩ። ገሊኦም ከዓ ክርስቶስ ካብ ቤተልሔም እምበር ካብ ናዝሬት ካብ ገሊላ ኣይመጽእን እዩ ከመይ ኢሉ ይኸውን ኢሉ ኣብ መንጎኦም ዓብይ ፍልሊ ይኮነ። ገሊኦም ነቲ ዝተባህለ ከየስተውዓሉን ከየስተንተኑን ጥራይ ብዝተኣዘዝዎ ገሊኦም ክሕዝዎ ደለዩ ኢዱ ዘለዓለሉ ግን የልቦን። ስለ ቃላቱ እግዚአብሔር ዝተመስገነ ይኹን። እቶም ገላው ከዓ ናብ ሊቃውንቲ ካህናትን ፈሪሳውያንን መፁ። ንሳቶም ድማ ከመይ ከዘየምጻእኩሞ በልዎም። ዝሕተትዎ ዘለዉ ሕቶ ዝምልስዎ ዘለዉ መልስን በበይሉ። ምክንያቱ እቲ ክምልሶ ዘለዎ ሰብ ዘስተውዕል ሰብ ደድሕሪ ተሓታት ኮለል ክብል ዘይኮነስ እቲ ክምልሶ ዘለዎ እዩ ዝምልስ እዩ። ስለምንታይ ዘየምጻእኹም ከነምጾ ዘይከኣልናስ እዝን እዝኒ ኣይበሉ እንታይ ኢሎም ከምዚ ሰብኣይ ዝገይሩ ኸቶ ሰብኣይ ተዛረበን ኢሎም ብትብዓት መሊሶምሎም። ፈሪሳውያን ከዓ ንስኻትኩም እንዶ ሲሒትኩም ኢኹም ካብ መኳንንቲ ወይ ካብ ፈሪሳውያን ከ ብኡ ዝኣመነ ኣሎ ዶ? ክልተ ሕቶ ሓቲቶሞም እዚ ሕቶ እዚ ንዓቶም ስለ ዘይምልከቶም ብዛዕባ እዚ ሕቶ እዚ ኣይመለሱ።
ከመይ ዝመሰለ ምስትውዓል ከም ዝነበሮም ብጣዕሚ ዘገርም እዚ ሕጊ ዘይፈልጥ ህዝቢ ግና ርጉም ኢሎም መለሰሎም ስለዚ ብቕንዕና እንደዝኸውን ነይሩ ከምዚ ሰብ እዚ ከምዚ ሰብኣይ ገይሩ ሰብ ተዛሪቡ ኣይፈልጥን እዩ ምስ በልዎም እንታይ ኢሉ እዩ ተዛሪቡ እቲ ዝተዛረበ ምስ ሕጊ እግዚኣብሔር ምስ ሕጊ ሙሴ ምስ ቃል እግዚኣብሔር ይኸይድ ድዩ ኣይከይድን እቲ ዝተዛረበ ይጠቅም ድዩ ይጎድእ ኢሎም ክሓትዎም ዝግብኦም እዚ ሕጊ ዘይፈልጥ ህዝቢ ርጉም ነቲ ነቢ ኢልካ ምቕባል ክርስቶስ ኢልካ ምቕባል ነቲ ዝተዘርበ መለኮታዊ ቃል ምምስካር እንታይ ኢሎሞ ርጉም እዚ ሕጊ ዘይፈልጥ ህዝቢ እዚ ግና ርጉም ኢሎም መለስሎም ምክንያቱ ብሕጊ ኣሳቢቦም እዮም ነቶም ህዝቢ ናብ ጥፍኣት ዝመርሕዎም ነይሮም እግዚኣብሔር ዘስተውዕሎ እምሮ ይሃበና ካብቶም ምስኦም ዝነበሩ ብዛዕባ ሕጊ ክዛረቡ ሕጊ ምስ ተቐሱ ብሕጊስ ርድኦም ኸውን ብሕጊስ ይምለሱ ኾኑ ኢሉ ሓደ ሕቶ ሓቲትዎም እቲ ኻባታቶም እቲ ቅድም ብለይቲ ናብ ኢየሱስ ዝመፀ ኒቆዲሞስ ሕግና ኸ ንሰብዶ ቅድም ከይተሰምዐ እቲ ዝገበሮ ከይተፈልጠን ይፈርዶ እዩ በሎም ሓደ ሕቶ ሓቲትዎም እቲ ሕጊ በዓላቶም እዮም ኣልዒሎም ሕዚ ሕጊ ዘይፈልጥ ህዝቢ ርጉም እዩ ምስ በሉ መወሲንኩሞ ዘለኹም ውሳኔ ኣሲሮም ከምፅዎ ኢኹም ሕግና ከዓ ቅድም ንሰብ ትሰምዖ ጌጋ ምዃኑ ምስ ፈለጠ ከዓ ንኽእሰር ንኽተሓዝ ትፈርዶ ሕግና ኸ ንሰብ ቅድም ከይተሰምዐን እቲ ዝገበሮ ከይተፈልጠን ይፈርዶ ኢሎም ኢሉ ሓተቶም ንሳቶም ንስኻ ውንዶ ካብ ገሊላ ኢኻ ኩሉ ግዜ ኣብ ሓቂ ዘየሎ ህዝቢ ኣብ ሓቂ ከም ዘየሎ ዝኣምን ህዝቢ ናብ ምንታይ እዩ ዝኣቱ ናብ ዕግርግር እዩ ዝኣቱ እግዚኣብሔር ዘስተውዕሎ እምሮ ይሃበና ስለዚ ዘረባኹም መንፈስ ቅዱስ ዝመልኦ ብጨው ዝተቃመመ ይኹን ነቲ ዝሓተቶም ሕቶ ሕግና ኸንሰብ ዝበሎ ከይተሰምዐን ዝገበሮ ከይተፈልጠን ደይፈርዶ እዩ ምስ በሎም ይፈርዶን ኣይፈርዶን ናብቲ ሕጊ ክኸዱ ዝግብኦም ንስኻ ውንዶ ካብ ገሊላ ኢኻ ስለዚ ብሻራ ኢኻ ትዛረብ ዘለኻ ሻረኛ ኢኻ እዮም ዝብሎ ዘሎ ግን በዓል ስልጣን ምስኦም ኣብቲ ጉባኤ ዘሎ ሰብ እዩ መርምር እሞ ካብ ገሊላ ነቢይ ከም ዘይትንስእ ክትርኢ ኢኻ ኢሎም መለስ እግዚኣብሔር ዘስተውዕሎ እምሮ ይሃበና ቁፅሪ 46 ታርእስትና እንታይ እያ ከምዚ ሰብኣይ ዝኸቶ ገይሩ ኸቶ ሰብ ኣይተዛረበን ካብዞም ገላው እዚኦም ሎሚ ንሕና እንታይ ኢና ንመሃር ሎሚ ካብዞም ገላው እዚኦም ዓለም እንታይ ይብሉ ሰበስልጣን እንታይ ይብሉ ሰብ ግዜ እንታይ ይብሉ ዘይኮነስ ሓቂ እንታይ ይብል ሓቂ እንታይ ይብል እዚኦም ገላው እዚኦም እዚ ብምስካሮም ብዙሕ ጉንዖ ከም ዝጎድሎም ብዙሕ ጥቕሚ ከም ዝጎድሎም ካብ ስልጣኖም ከም ዝባረሩ ካልእ ሽግር እውን ከም ዝመፆም ርዱ እዩ ምክንያቱ ሊቃነ ካህናትን ፈሪሳውያንን ንፈጣሪኦም ዘይነሓፉ ነዞም ገላው እዚኦም ክንሕፉ ኣይክእሉን እዮም ወለድና ግን እንታይ እዮም ኢሎም ብላዕ ንኸርስኻ ፍረድ ንነብስኻ እዩ እዞም ገላው እዚኣቶም እንሆ ን2,000 ዓመት ብክብሪ ዝንተው እዩ ነዚ ሰብ እዚ ኣሲርኩም ኣምፅእዎ ኢልኩም ልኢኽኩምና እዚ ግን ሰብ ኣይኮነን ሰብ ዝዛረቦ ዘረባ ኣይኮነን ዝዛረብ እቲ ዝተዋህበ ተስፋ እንታይ ዝብል ዝፀምአ እንተሎ ብኸምኡ ይምፃእ እሞ ይስተይ እቲ ብኣይ ዝኣምን ካብ ከርሱ ኣፍላጋት ማይ ህይወት ክውሕዝ እዩ ስለዚ እግዚኣብሔር መስገን ኣብዚ ዘለናዮ ዘበን ሎሚ ሰባት እንዳጠመጥካ ሎሚ ናብ ሰበ ስልጣን ቁሊሕ እንዳበልካ መንፈሳውያን ይኹን ስጋውያን እንታይ እንተበልና እዮም ዝሕጎሱልና እንታይ እንተበሉና እዮም ዝጉንዑና እንታይ እንተበሉና እዮም ዘኽብሩና ኣብዚ እንበሃለሉ ዘመን ኢና ዘለና ግን ካብዞም ገላው ናይ ሊቃነ ካህናት ገላው ሊቃነ ካህናትን ፈሪሳውያንን ከምኡ ስለ ዝኾኑ ወንጌልና ናይ ነቢያት ስለ ዘይኮኑ ናይ ክርስቶስ ስለ ዘይኮኑ ኢሉ ሸለላ ይበሎምን ምክንያቱ ኣብ ዘበናት ኩሉ እግዚአብሔር ሰብ ኣለዎ ኣብ ዘበናት ኩሉ እግዚአብሔር ሰብ ኣለዎ ኣብ ኢያሪኮ ኣብታ ናይ ሓጢኣት ከተማ መን እያ ተራኺባ ዝብል ረኣብ ይብላ ማለት ንበረኸት ዝኾነ እናሓጎ ኢየሱስ ክርስቶስ ክትከውን ዝበቕዐት ኣብቶም ሓጥኣን ዝበሃሉ ሰባት መን ተረኺባ ረኣብ ተረኺባ ኣብቶም እይባ
ማአባዊ ወአሞናዊ ውስተ ቤተ እግዚአብሔር እስከ ራብዕ ወሐምስ ትውልድ ዝተባሃሉ ካብ ማአባውያን መን ተረኺባ እምንቲ ናይ ኣምላኽ ሰብ ሩት ተረኺባ እና ሓጎና ኢየሱስ ክርስቶስ ከዓ ክትከውን በቂዓ እዩ ኣብቲ ማንም ሰብ ዘይተጸበዮ እቲ ዓብዪ ናይ ኣምላኽ ሰብ ኤልያስ እውን ዘይተጸበዮ ኣብ ከተማ ሰማርያ 7,000 ነፍሳት ነይሮም ነቲ በዓል ዘይሰዓማ ኣብራኽ ዝውንኑ ነቲ በዓል ዘይተሳለማ ከናፍር ዝውንኑ ዋላ ሓደ ሰብ ፈልጦም ኣይነበረን ኣነ ጥራይ ተሪፈ ደቂ እስራኤል ነቢያትካ ቀቲሎም መቕደስካ ኣፍሪሶም ታቦትካ ኣርኪሶም ኣነ ጥራይ ተሪፈ ናብ ኤልዛቤል ኪድ ትብለኒ ኣለኻ ኤልዛቤል ክትቀትለኒ እያ ሽዑ መን ከምልኸካ እዩ ኢሉ ምስ ሓተቶ ኣብ ሰማርያ ንዓይ 7,000 ነፍሳት ኣለዋኒ ዘምልኸኒ ከይትስእን ኣይ ትፍራሕ ንስኻ ካብቲ በረኸት ከይትጎድል ደኣ ፍራሕ እዩ ስለዚ እዚኣቶም ተባዓት ነቲ ዝረኣይዎን ዝሰምዕዎን ብሓቂ ዝምስክሩ ግንካ ገላው ሊቃነ ካህናትን ፈሪሳውያንን ዝነበሩ ሎሚ ካብዚኣቶም ትብዓት ሎሚ ካብዚኣቶም ሓቂ ምምስካር እቲ ንፈልጦን እቲ ዝሰማዕናዮን ከምቲ ዮሃንስ ወንጌላዊ ኣብ ምዕራፍ 1 ቁፅሪ 11 እንታይ ኢሉ ኣሎ ንፈልጦ ንዛረብ ዝረኣናዮ ከዓ ንምስክር እዩ ንምስክርና ግን እንታይ ትገብርዎን ኢኹም ኣይትቐበልዎን ኢኹም ስለዚ ይቀበልዎ ዓለም ትቀበሎ ኣይትቀበሎ ቶም ናይ ኣምላኽ ሰብ ዝፈልጥዎ ይምስክሩ ዝረኣይዎ ከዓ ይነግሩ እዞም ገላው እዚኣቶም ከዓ ኣብዚ ማእኸል ሓጥእ ወለዶ ኮይኖም ነዚ ምዃን በቂዖም እግዚአብሔር ተመስገነ ይኹን ምክንያቱ እግዚአብሔር እንታይ እዩ ካብ በላዒ ብልዒ ዘውፅእ ኣምላኽ እዩ ካብቲ ሓጢኣት ዝበፅሑ ህዝቢ ሓጢኣት ዝበፅሑ ቦታ ንቃሉ ደው ዝብሉ ተባዓት ከተንስእ ይከኣሎ እሞ ሎሚ ኣብ ዘለናይ እዋን ከምዞም ገላው ሊቃነ ካህናትን ፈሪሳውያንን ዝረኣናዮን ዝሰማዕናዮን ሓቂ ብትብዓት ክንምስክር ብትብዓት ክንነግር እምበር ፈሪሕና ዘይሰማዕናዮን ዘይረኣናዮን ሓጢኣት ምዃኑ እንዳፈለጥና ጌጋ ምዃኑ እንዳፈለጥና ኣብ ክርስቶስ ኣብ መዓልቲ ፍርዲ ዘሕትተና ምዃኑ እንዳፈለጥና ስለ ሓላፊ ስልጣን ስለ ሓለፈ ክብሪ ግዚያዊ ሽግር ከይመፀናልና ካብቲ ሓቂ ክንዘብል ከም ዘይብልና እዩ ቃል ኣምላኽ ሎማዓንቲ ዝምህረና እሞ ኣሰኣሰር እዞም ተባዓት ገላው ክንስዕብ ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳን ምስ ኩላህና ይኹን ንቃል እግዚአብሔር ብህድኣትን ብኣንቃዕድወን ጸኒልኩም ስለ ዝሰማዕኹምዎ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም ጸጋ ጎይታናን መድሓኒትናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ በጃ ኩሉ ዓለም መስዋዕት ድኅነትና ክርስቶስ ቃል አምላክ በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛካ በሰማይ በምድር
ሰማይ ምድር እምነትና ልምጽና ባለሃርዳና ባለሃርዳና መንፈስ ካብምላ ባርጉባኤና ባርጉባኤና ዋቤ ወዝ ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ተቀበለና ጾምና ጸሎትና ተቀበለና ጉዘና ሆነና ደስ ደብለካ ይሆነና ዘጉሰካ ይሆነና ደስ ብለካ ይሆነና ጾምና ጸሎትና ተቀበለና ጾምና ጸሎትና ተቀበለና ዘጉሰካ ይሆነና ደስ ብለካ ይሆነና ዘጉሰካ ይሆነና ደስ ብለካ ይሆነና ንኸይ ንስዓ ኃይልኻ ሃበና ንኸይ ንስዓ ኃይልኻ ሃበና ሓፊሩ ይመለስ ይውደቕ ጸላኢና ሓፊሩ ይመለስ ይውደቕ ጸላኢና ሓፊሩ ይመለስ ይውደቕ ጸላኢና ሓፊሩ ይመለስ ይውደቕ ጸላኢና ንኸይ ንስዓር ኃይልኻ ሃበና ንኸይ ንስዓር ኃይልኻ ሃበና ሓፊሩ ይመለስ ይውደቕ ጸላኢና ሓፊሩ ይመለስ ይውደቕ ጸላኢና ሓፊሩ ይመለስ ይውደቕ ጸላኢና ሓፊሩ ይመለስ ይውደቕ ጸላኢና አምላክ ያሞ የገለጋ ንጉሥ ያሞ የግልጸጋ ነፍስና በአምላክ ማቁባ አይዳወ ኢሌልናባ ከማጠይደንሲየ አብቅድሜ አተደፊየ አምላክ ያሞ እምልከካ ንጉሥ ያሞ እንድሰካ ነፍስና በአምላክ ማቁባ አይዳወ የልልናባ ከምርማ ተይተፍየ አብቅድሜ አተደፊየ አምላክ ያሞ የምልከካ ንጉሥ
አምላክ ያሞ እምልካ ንጉስ ያሞ እንግሰካ ቅዱስ አምላክና ነመስግነከለና እግዚአብሔር አምላክና ጸልናዩ ጸሎት ዝተማህለልናዩ ምህልላ ኣብ ሰማያት የቕርበልና እግዚአብሔር አምላክ ዝተማህልናዩ ትምህርቲ ከዓ ከም ቃልካ እግዚአብሔር አምላክ ከምቶም ገላው ናውን ሰሚዕና ኢና ኦ እግዚአብሔር አምላክ ከምዚ ሰብኣይ እዚ ገይሩ ዝተዛረበኩ ትየለኒ ብዙሕ ግዜ ተዛሪብካና ኢኻ እሞ እግዚአብሔር ሓንቲ ቃል ሰሚዕና እግዚአብሔር ካብ ኩሉ ክፉእ ክንሓድን ካብ ኩሉ እግዚአብሔር አምላክ ንዓና ዘይርባሕና ዘበለ ኖ ቃሉ ሰሚዕና ኢና እግዚአብሔር አምላክ ካብቲ ሕማቅ ከነልግስ ደግፈና ጾምናን ጸሎትናን እግዚአብሔር ተቀበለልና ወእግዚአብሔር አምላክ ናብ በዓለ ወሰና ከተስኢኻ ብሰላም አብጽሐና ንዝሓመሙ ሕረታዊና ንዝሓዘኑ እግዚአብሔር ድረሰ ቅዱሳን ቅዱሶም ንዝዕረፉ አማንቲ ሰማያት ተቀበሎም ወእግዚአብሔር አምላክ ንዝጠመዩ ንዝጾምካ እግዚአብሔር አንጉሎም ስለ ኩሉ ንጸልይ ንመስግነካና ለና ሽንኻን ጽቡዓት ግብረና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ንሕና ንበደለና በደልና ካብ ምፋድለና መንግስትን ኃይልን ክብርን ለዘላለሙ አደ እግዚአብሔር ጸባኦት ሰላም ለካ ስለ መስተብራት ተጸጋ እግዚአብሔር ይምሻኹን ኦፊስ ገለስቲበልከ ያትነኹናልከና ናፍቆ ኢየሱስ ክርስቶስ በእንተና አሜን። ካህን ሊቀ ካህናት ሰሪያ ኃጢአት ተምሳሲ አበሳ ወልዱ ቅሳት ብርሃን ስልጣን ዘውሃቦሙ ለአበዊነ ሐዋርያት አንትሙ አበዊየ ካህናት አሃዊየ ዲያቆናት መምህራን ሄዱ አንስት አይሁድ ሕፃናት ቁሙ ፍትሐን ወንጽሐን ይረሲኩሙ ድልዋን ለመንግሥተ ሰማያት እግዚኦ መሐረነ ክርስቶስ አስነየሉ ብዝሃለፈ መሃበነ ዘመንጽ ቀበና ከመሃበን ተግዚት መማርያም ሐረነ ክርስቶስ ዓሰርተ ጌታና ኢየሱስ ክርስቶስ እግዚአብሔር አብ መንፈስ ቅዱስ በስኩላትና ይሁን ሰላም